6 ዕለት 4 ሰዓት 2 ኣብ ዓዲ ሓውሻ እየ ተወሊደ። ዋላ ሰዓታት ኢኻ ኸዓ ሒዝካያ። እዋ። ኮረኔል ብሹ ንእንዳ ሜረንጊ ኸዓ እታ መዘከሪት ናይታ ዕለት። ዋላ ኣብዚ ብዙሕ ሰባት ገሊኦም ተጋዳላይ ይድብሉ ኣለዉ፣ ገሊኦም ከዓ ዋርሳይ ይድብሉ ኣለዉ። ሕጂ ሓደ ብሩህ ዝኾነ መልሲ ንጻረ ዘሎ መታን ክኾነልና። ነፋሪት ሃንደበት ትመጽእ ደቂስና። ድህቦም ራሻ ኪባ ትበሃል እያ እብለኒ። እዋይ፣ ምስ ኩሎም እሞ ኮፍ ኢልና ድንረዳዳእ ወላ ብኽራር ኢለ። ኮፍ ኢልና ወላ ብኽራር። ገድሊ ናጽነት ጥዑም እዩ። ተጋዳላይ ተሎ ኣይትሃርመካን እያ ማለት እዩ ነፋሪት። ደጊምና ንረዳእ ዝሓለፈ ናርእስቲና ኣፈጣጥራ። ትድብድብ ነይራ እያ፣ ግን ንዓና ካልእ ሽጣራ ነይርዎም። በዚ ነፋሪት ትድርበ ምሽ ናይ ምሸት ብሽኮቲ ትበልዕ። ንሳ ኣውሪዳቶ። ንሳ ሂባትና። ከመይ ነይሩ? በዓል ኢባ ገለ ዝበሃሉ ነይሮም። በዓል ኢባ ማሕበራዊ ጉዳይ፣ በዓል ጻዮ ፕቸለ ገለ። በቲ ኔው ደርቢያ ገለ በለ ገለ ብሽ ሰምዕ ቀቲላ ጥራሕ ኣይትበሉ እምበር ደርቢያ ስቕ በሉ። ሞይቶም ኣይተስምዕዎም ገለ በሃል። ሕጂ ኣባና ዕለት 20 ወርሒ 9፣ ዕለት 20 ወርሒ 9 85። እታ ደርቤትላ መዓልቲ ዓርብያ ነይራ፣ ከሺፋ ዝኸደትላ፣ ከሺፈን ዝኸዳሉ ግን ሓሙስ እዩ ነይሩ። ሓሙስ። ዝደርቤትላ ግን ልክዕ ከምዛ ሎም መዓልቲ እያ። ዕለት 20 ወርሒ 9 85። ካልኣይ ግዜ ንሱዳን ከይደ ነይረ እንደ ደሓን ንሱ ጽናሓልና። ካልኣይ ግዜ ንሱዳን ከይደስ ካብ ሱዳን ምጽእ ምስ በልኩ እያ ነፋሪት ተቐቢላትና። ካብ ሰዓት 7 ናይ ንግሆ ጀመረት፣ ሰዓት 6 ወዲኣ። ብድሕሪኻ ኒን ትበሃል ኣላ፣ ሓንቲ ግናይ ድምፂ ዘለዋ ስቕ ኢላ ኣይንህቢ ኣይጣንጡ እንዳለት ካሳ ኸዓ ለይቲ ኸዓ ሙሉእ ለይቲ ክትድርባ ሓዲራ። ሽዑ መሰቱና ኣብ ቅድሜና ክሞቱ ምስ ረኣና፣ ኣዴታት ኣብ ቅድሜና ክሞታ ምስ ረኣና፣ ሽዑ ኣነ ነፋሪት ከም ትቐትል ፈሊጠ። ብጣዕሚ ህዝባዊ ትካቦ። ኣቢሾ፣ እቲ ዕላላትካ ዓሚቕ ዕላል እዩ፣ ዓሚቕ ታሪኽ ዘለዎ፣ እሞ ከማን ምስ ልክዕነት ናይ ግዜ እናምፀኻ ኢኻ ትሕብረና ዘለኻ። ተስፋ ገበር ክቡራት ተኸታተልቲ ማራ ኢንተርቴይንመንት፣ እዚ ዕላል እዚ ቁም ነገር ዘለዎ፣ ረዚን ታሪኽ ዝሓዘለ ትሕዝቶ ዘለዎ ኮይኑ ክትረኽቦ ተስፋ ገብር። ከምኡ ኢኻ ትኽክል እቲ ዝወዓለ ንገርካ እንድዩ። ስለዚ ንዓይ ብዙሕ መሲጥካኒ ኣለኻ። ግን ሕጂ ናብ ካልእ ምስ ቁርቋር ከኣ ከይትእትወኒ፣ ናብቲ ናይ ፖርት ሱዳን እስከ ምልስ ኣቢልካ ገለ መማቕርቲ ተኾነና። ኣብኡሲ መዓት መስሓቕ ነገር ከም ዝተኻየደ እቲ ገለ ዕላላት ዝመጻኒ እሞ እስከ ኣታ ተዘክሮታትካ። ሓየሎም ብዙሕ እዩ። ወላ ነስመራ ምስ ኣተና እውን ብዙሕ እዩ ነይሩ። እቲ መስሓቓት ብዙሕ እዩ። ኣስመራ ክንኣቱ ከለና መጀመርያ ናጽነት እውን ብዙሕ እንድዩ። ግን ኣብኡ ከይበጻሕና ስብቲ ናይ ፖርት ሱዳን ክንምለስ። 85 ካልኣይ ግዜ ክኸይድ ከለኹሲ ሓንቲ ፓስታ ኣባላልዓ ይፈልጣ እየ። ዋ፣ ፓስታ ኣባላልዓ ይትፈልጣ ነይርካ? ወይ ንፈልጠን ኢና። እዚኣ ከምዚኣ ፋርኬታ ይብለካ ኣለኹ። በርቲ ሓንቲ ጉርሒ ኣለዋ እታ ቆራጽ እታ ማኮሮኒ። ንሳ ጸገም የለን። ነዛ መወጽ ጭድድ ኣቢልካ ከምዛ ደርሆ ኢኻ ብምንታይ፣ ትኸዋ። ብምንታይ? ከምዚ ብመወጽ ጭድድ ተብላ ዶ? እዋ። ነታ መወጽ ሲ ኣብ ልሕ ተብላ ገለ ጌርካ። ከምዛ ናይ ደርሆ እዋ። ቃቃቅ ኢኻ ዘይትብል እምበር ትተኩብ። እዋ። እዛ ስፓጌቲ ትበሃል ግን መሕጎል እያ። ዋላ በዚ ተሓዝካያ በዚ ትዝርዘር፣ በዚ ተሓዝካያ በዚ ትዝርዘር። መጨረሽታ እዚ 85 ኒበሪ ክወድቕ ከሎ እዩ። ካርቱም ደኣ ከይዶ እየ ሽዑ። በዓል ካርቱም እዚ ጅሬፍ ገላ ኮታስ እቲ ሱዳን ሲ ብጓሉ ከሎ ማለት እዩ። ሕጂ ፓስታ ሲ በየን ከም ትብላዕ ኣይፈልጣን እየ። እታ ስፓጌቲስ ኣይፈልጣን ደይኮንኩ ሲ ተኣብየኒ በቃ ትሕምቐኒ ብሓጺሩ ትሕምቐኒ። እምባ፣ እንጂ፣ ሙሉእ መዓልቲ ከኣኒ ንግሆ ፓስታ፣ ምሸት ፓስታ ገለ እዩ ኣብ ሱዳን። ማሲ ለውጢ ክኾነና እንዲዮም ዝሓስቡና ዘለዉ። እቶም ዝኣተናዮም ገዛስ ከምዚ ንፍሕ ኢልና ንሜዳ ንምለስ ገለ እዩ ዝመስሎም። ፓስታ በሊዕካስ ትረጉድ ይመስለኒ ብቲ ርእሶም። ትሕቲ ዓራት ኣትየ። በቃ ቤት መግቢ ናተይስ ትሕቲ ዓራት ኮይኑ ኩሉ ግዜ። ከም ድሌተይ ገይረ በልዕ። ሓደ ካብቲ ስነ ምግባር እኮ እዩ። ራእዮ መፅእ እንታይ ኣብ ቅድሚ ሰብ ኮይነ ከይጫማለቕ እዚ ኣብ ትሕቲ ዓራት ተኸዊልካ። ትሕቲ ዓራት ኮይነ ብኢደይ እበልዕ። ትፈልጦ ኢኻ፣ ከምዚ ሓብ ምስ ኣበልካ ኢኻ ከምዚ እዩ ዝብል ንሱ። ፋርኬታ ኸኣ ኣብያትካ? ፋርኬታ ደኣ ኣብያት፣ ተመሓይልና ኔና ምስ ፋርኬታ ደኣ። ሕጂ እኮ እየ ክኢላ እያ ፋርኬታ። ፋርኬታ ሕጂ እየ ክኢላ። ወላ ንኽትጠውያሲ ፍጹም። ከምዚ ነይሩ። እታ ዓራት ኣቲካ ትገፎ ነርካ? ዋ። ድሓር ወላ ምሽ ኣለካ፣ ከምዚ ድሓር ንዓናሲ በቲ ኸይድ ተስሪሕ ዝበሃል ኣሎ መስለኒ፣ ሓቱኻ እዮም ከዓ። በቲ መጋግቦም ኣብይኒ ኣሎ። በቲ ኸዓ ብሕቶኻ ልብኻ እዮም ዘጥፉልካ። ነተን ኣንስቲ ቶብ ዘይገበርክን ገለ ዘይገበርክን ኢሎም ይኽልክልወን። ተመለሳ ብሎን ወይ እሰራ ከማን። ንዓና ኸዓ እንታይ ይገብሩና መሲልካ? እንታ ሓበሺ ይብሉኻ። እቲ ሓበሽ ምባል ከዓ ብጣዕሚ እየ ዝጸልኣ ኣነ። በቃ ንስኹም ኤርትራውያን ኢልኩም እዮም ዝጸርፉና ዘለዉ እዩ ዝስምዓኒ። ሓበሻ ተልንሲ ጸልኦ ጸርፈና ኣሎ ጥራሕ እየ ድብል ነይረ። ተስሪሕ፣ ተስሪሕ፣ ካብዚኣ ናብዚኣ ተስሪሕ። መጨረሽቱ ብዓረብ ንሓደ ጸሓፈለይ ኢለዮ። ጀበት ታሕሪር ኤርትርያ ትብል ጸሓፈለይ ኢለዮ። እዚ ጽሒፍለይ። ቋንቋ ኣይክእልን እየ። ገለ ሽብለኒ ከምዚ ገይረ ርእዮ። ኣብ ከብቻይ እኮ እዩ። ኣብ ከብቻይ ጽሒፍለይ። በቃ ጀበት ታሕሪር ኤርትርያ፣ EPLF ትብል ካብ ታሕቲ ኣላ። ኣነ እዚ እየ ብሎ። ብኸምኡ ተታኺኽና በቃ። ድሓር ቋንቋ ቁሩብ ለሚድካ ዶ? ዋ፣ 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 ድሓር ደኣ ምስቲ ትግረ ጽን ኢልካ ተሰሚዕካዮስ፣ ምስቲ ኣብ ሳሕል ዝነበርናዮ ናይ ቋንቋ ትግረን ገለ ገለንሲ ዝሰማምዑ ኮይኖም ዝጽውዑኻ፣ በዓል ሽወያ፣ በዓል ሰባሕ ኣልኬር ገለ መለሲ ሓደ ኮይኖም ዝጽንሑኻ ኖ። እዚኣቶም ነቲ ገድሊ ጸሊኦም ዝኣተዉ እዮም ኢልናስ ከምዚ ህዝብና ጌርናዮ ሸዳ። ድሕሪኡ በቃ ለሚደዮም እየ ኣነ። ገለ ተኢሎምኒ ንዓ በዓል መሓመድ ጋማ ዝበሃሉ ነይሮም ኣብ መደኒ፣ ቆንስል ናይ ህዝባዊ ግንባር እዩ። ንዕኡ እንድሕር ጸዊዕካዮ ሱዳን ብምልእታ እያ ራዕራዕ ትኣትዋ። ኣነ ዝገረመኒ ንሱ እዩ። ቀጢን እዩ፣ ክንድዚ ኣይትኸውን፣ ቁመቱ ክንዳይ እዩ፣ ከምዚ ሕጂ ዘለኹ ማለት እዩ። እንታይ ኾንካ ኣብዚታትካ ከምዚ ጽሒፍካ ኢሉኒ። ኣይጸልኦን። ግን እንታይ ኾንካ ጽሒፍካ ኢሉንስ፣ ምርዳእ ስኢንና ምስዚኦም ብዝሓለፍናዮ ክሓቱና፣ ክንዲ ገለ እኳ እዮም ዝኾኑ፣ ዛበጥ ዛበጥ እዮም ዝበሃሉ። ምሕላፍ ከሊኦምና። ሕጂ በቃ ቋንቋ ስለ ዘይክእል ኣብ ጽሒፈ ኢለ። ደሓን ኣጆኻ ድሕሪ ሕጂ ኣብሽር ገለ ኢሉኒ። ገለ ተኢሎምና ሓመድ ጋማ እንድሕር ኢለ በቃ። የለን። የለን መን ክዛረበካ ብለካ ደሎ። በቃ ሽዑ መደኒ፣ ገዳርፍ፣ ከሰላ፣ መረባዓት፣ ወላ ዳር ሹቕ፣ ገለበለ ኩሉ ረጋጊጸ እየ ሽዑ። ዞሮ ትኸይድ። ከምዚ ነይሩ። ጉዳይ ተፈቲሑ። ጽቡቕ። ድሓር በዓል እዚ ችኮላ እንታይ ይበሃል ገለ እዚ፣ እንታይ እዩ ጽናሕ። ልቢ ትመስል ምሽ ኣላ ካራሜላ ከምዚ ሌካ፣ ሌካ? መትሓዚ ዘለዋ ኣይኮነትን። ሓለዋ፣ ሓለዋት እዮም ዝብሉዋ። ኦኬ። ሓለዋት፣ ሓለዋት፣ ሓለዋት ትብሉኻ። ስለሚድናዮም ሽዑ ደኣ። ክንደይ ገይረ ኣብኡ? ዳርጋ 2 ወርሒ፣ 3 ወርሒ ገይረ። ኦኬ። ጽቡቕ። ሕራይ፣ ህዝባዊ ትካቦ ኣብ ሾም ትምህርቲ ኣበይ ኢኻ ተማሂርካ? ኣበየናይ ቦታ? ኣቐዲምካ እኳ ገለ ሰባት ብተጋዳላይ ይፈልጡኻ፣ ገሊኦም ከኣ ብኣገልግሎት ይፈልጡኻ ኢልካኒ ነይርካ እንዲኻ። ኣነ ቤት ምሰውራ እየ። ኣብ ቤት ምሰውራ እየ ተማሂረ። ድሕሪ ናጽነት ከኣ ኣብ ቤቴጎ፣ መጀመርያ ፍኖተ ጥበብ፣ ድሓር ከኣ ቤቴጎ እየ ኣትየ። መጀመርያ ግን መባእታ ኣብቲ ቤቴጎ፣ እዚ ፍኖተ ጥበብ ዝበሃል ቦታ ጥቓ ሓላይ ኣብኡ እየ ዝመሃር ነይረ። ሕጂ ኣብኡ ግን፣ ኣብኡ ክሳብ ክንደይ ተማሂርካ ኣብኡ? እዋ፣ ራብዓይ ክፍሊ እንድየ ኣትየ ናጽነት፣ ራብዓይ ክፍሊ ኣትየ። ኦኬ። ሽዑ ስጋብ ሻውዓይ ነይሩ ፍኖተ ጥበብ። ካብ ሻሙናይ ንኔው ከኣ ቤቴጎ እዩ ነይሩ። ግን ድሕሪኡ ከኣ ከይደ ነይረ ናቕፋ፣ ደቀምሓረ ገለ እውን ከይደ ነይረ። ድሕሪኡ ከኣ ናብኡ ተመሊሰ። ኣይደንጉኹን። ሓንቲ ዓመት እየ ሲ ናብትን ናብትን ነይርዋ። ናብቲ ኣሕዋተይ ደልየ፣ ናብቶም መተዓቢተይ ደልየ ነይረ፣ ሓትት ስለ ዝነበርኩ። ድሕሪኡ መሊሰ ግን ቤት ጉኤ ተማሂረ። ካብ ንሳዋ ክኸይድ ከለኹ ሲ ቤት ጉኤ፣ ካብ ቤት ጉኤ ከይደ። ጽቡቕ፣ ሕራይ። ኣብ ባዶ ሓሙሽተ ባህሊ ተጠርኒፍካ ነርካ። ርክብካ ምስ በዓል ኣጸደ መስፍን፣ ከምኡ እውን በዓል ፍጹም ኣለም ከመይ ነይሩ? ንዓኻ እንታይ እዮም ነይሮም ንሳቶም? ምሳኻሲ ርክቦም እንታይ ነይሩ? ኣብኡ እንታይ ሓገዛት ትገብሩልካ ነይሮም? ጽቡቕ ሕቶይ። ኣብ ዓራርብ መደበር ሰሎምና እንከለና ምስ ዓጸደ መስፍን ሽዑ እየ ዝፈልጣ ኣብ ማሕበራዊ ጉዳይ። ኣጸደ ንፍዕቲ እያ። ፈታዊት ቆልዑት እያ ነይራ። ሕጂ ትእክበና፣ መዛሙር ትህበና፣ ኣጆኹም ትብለና፣ ደርፍታት ትነግረና። ነቲ ናይ ቀደም እያ ንዑ ኢና ንደግም። ከምቲ ኣብ ፖርት ሱዳን ዝነበርና ኢና እውን ኣብ ዓራርብ ንደግም ነርና ኣብቲ መደበር ሰሎምና። ድሕሪ ግን እንታይ ኮይነ መሲልካ፣ ምሩኻት ከኣ ነይሮም ኣብቲ ልዕሌና። ባህሊ ገለ ገብሩ እዮም። ሕጂ ይሪኦም ምሽ ነቶም ምሩኻት። ፊስቶ እዚ ኣሎ፣ ከምዚ ናይ ክስታይ ዝበሃል ፊስቶ ኣለካ፣ እዚ ናይ ዘይቲ ኮሎስ፣ ካብቲ ጀሪካል፣ ክንዲ ጀሪካል ድኾን ቀዳዲዶም ገለ ቆርበት ገይሮም ገለ ክሰርሑ ከኣ ርእየ። ቀጽል፣ ቀጽል። ኣነ ቁሩብ ሓር ኮይነ። ቀጽል፣ እወ። ሕራይ። ክሰርሑ ገለ ከኣ ርእየዮም ሽዑ ማለት እዩ። ዳሕራይ ኣብቲ ገዛና ምስ ከድኩ፣ USA ዝብላ ማርገሪን ገለ ዝበሃል ዘይቲ ዝሓዘ ታኒካታት መጺኡ። ጤል ንኽበልዓ ዘይኮንኩ ሽዑ ዝምነያ ነይረ፣ ቆርበታ ቀሊጠ ኣብ ታኒካ ገይረ ጃዝ ክሃርም። ከምቲ እሶም ዝገብርዎ። ኦኬ፣ ብታኒካ ጃዝ ትሃርም ነርካ? ወ፣ ብታኒካ። ከመይ መሲልካ ሓይሎም ሓወይ? ታኒካ ምሽ ኣብዚ ኣላ? እተን ገፋሕቲ ታኒካታት ኣምጺኻ በዚ ጌርካየን ኣለኻ። ሕጂ ጊንዳዕ ኣለካ። እዚ ጊንዳዕ ትፈልጦ ትኸውን ኢኻ፣ ኣብ ሳዋ። እወ፣ ጊንዳዕ፣ እወ፣ ትፈልጦ። ጊንዳዕ። ጊንዳዕ ብሩኽ እዩ። ኣብ ዝኾነ እዩ ዝጭበጠልካ። በቲ ጊንዳዕ ገይረ የራኽበን። እታ ዓባይ ድራም ምሽ ኣላ፣ እታ ናይ ታሕቲ፣ ንዓኻ እታ ቤዝ ትበሃል፣ ንዓኻ ከምኣ ጌርና ኣብኡ እንኪልና ቀዲድና ኢና ነእትዋ። እንታይ መጺኡ መሲልካ ሽዑ? ኣጣል ክህልዋ ኣለወን፣ ቆርበት ክትረክብ ተኾንካ። ካብቶም ገባር። ኩፌት ስፈያ ንብለን ንበዓል ኣደይ። ፈትሊ ነምጻለን። ሕጂ እንታይ ኢኻ ትገብር? ፈትሊ ካበይ ክመጽእ? ግን ጎልፎ፣ ፈውሲ ቁሪ ገለ ትወሃብ ምሽ? ንቐዳ። ተቐዲዳ ንብለን። ስለምንታይ፣ እንታይ ክሰርሓ እየን? ኩፌት። ኩፌት ማለት እዛ ቆብዕ ናይ ክስታይ እያ። ናይ ትግረ ሽዑ። ሰፊኦ፣ እሽነቶ ገይረን ገለ ሰፊኦ ምሽ? ቆብዕ ህቦን፣ ጤል ህቦን ከኣ። ተረዲእካ? ወይ ቁሩብ ሓሪጭ ትህቦም፣ ጤል ህቡኻ። ስጋብ ተሓሪዳ ኩሉ ትውዳእ። ንጥፍ ማይ ይቐብሎም፣ ገለ መለ፣ ገለ ገለ። ሰብ ኣብ ዓጽሚ ትጎይ፣ ኣነ ቆርበት ትጎይ። ንምንታይ? ነታ ጃዝ ኣብኡ ኣሲረ ይቕደደኒ፣ ኣብየኒ፣ ቅድም ከተንቁጾ ኣለካ ዶ፣ ከተልፍዖ ኣለካ፣ ጨው ክትገብሮ ኣለካ፣ ገለ ክትዝርግዖ ኣለካ። እዚ ይፈልጦን እየ ኣነ። መጨረሽትኡ ከምዚ ክገብር ክገብር ሓደ ምሩኽ ሰሎሞን ዝበሃል ርእዩኒ። እዚ ምሩኽ ዝብለካ ዘለኹ እንታይ እዮም እቲ ክስታዮም እንድዒ ገርመካ፣ ብጀሪካል ገይሮምሲ ጊታር ይሰርሑ ነይሮም። ጊታር። ልክዕ ቅርጺ ጊታር ገይሮም፣ እቲ ኣብዚ ዘሎሲ ከመይ ኢሎም ሰርሕዎ ብዘይ ክስታይ ኢኻ ትብል። በዚ ሕጂ በዓል መሓመድ ሰላሕ ክምህሩና ከለዉ፣ በዚ ናይ ኖታታት ገለ ክትፈልጦ ገለ ከለኻ፣ ከመይ ገይሮም ዳ ሽዑ ይሰርሕዎ ነይሮም ንብል ንሕና። ግን ዕንጨይቲ ኣምጺኦም ጸሪቦም ገለ ምሽ ንዓ ውድዋ ብጀሪካል ገይሮምሲ ጊታር ይሰርሑ። የምክኽዎ እኮ እዮም፣ ሓዊ የምክኽዎ። ምስ ረኣየኒ ሓርኮት ክብል ንዓ ግደፍ ኢልኒ። እቲ ቋንቋኦም ከኣ ኣይፍለጥን እዩ። ደፍ ተው ተው ጥራሕ ብለኒ፣ እንታይ ተው ብለኒ፣ እዚ ኸ ገለ እየ ድብል። ባዕሉ ሰሪሑ ኣምጺለይ። ሽዑ በቃ ድራም። ነቲኦም ከምዚ ናይ ባህሊ ውድብ ኣጣቕዕ ትብሎም፣ በዚ ድራም ንሃርም። ኣጸደ ኣላ ምሳና ክነግረካ። ኣጸደ መስፍን ኣላ ምሳና። እንታይ ትገብር ኣጸደ መሲልካ? ነፍሲ ወከፍ ሶቪየት እዩ ዝበሃል ሽዑ ገገዛኻ ማለት እዩ። ሶቪየት ትበሃል። ብኽሻ ብገለ ተሰርሐ እዩ። ንስኻ ኣዴኻ ኣብዚ ኣለኻ፣ ኣነ በዚ ምስ ስድራይ ኣለኹ፣ ሶቪየት እዩ ዝበሃል። ብኽሻ ጌርካ ኢኻ ትሰርሖ። ነፍሲ ወከፍ ሶቪየት ኣውፅያ ነዴታትና ከይተረፋ ኮፍ በላ ትብለን። ስምዕኦ። ደርፊ ኣለዉ፣ ስማዕ፣ ተዘናግዓ። ንዖም ከምኡ ገይራ ምስ ኣምሳትለ ተተባቢዓ ኣነ ሽዑ። ደራፋይ ክኸውን እየ፣ ሙዚቀኛ ክኸውን እየ፣ ገለ ኢኻ ትብል። ሓንቲ ዑደት ነይራ ሽዑ ናይ ቀያሕቲ ዕምበባ ቅድሚ ፋሕፋሕ ምባሎም። ሓንቲ ዑደት ነይራ፣ በዓል ወዲ ዓንዱ፣ ሓንቲ ወይ ዝጸዋዕኩልካ፣ በዓል ወዲ ዓንዱ፣ በዓል ኣሮን ሳጢር፣ በዓል ወዲ ሻውል ገለ ምስ ረኣዩናስ ጠጠው ኢሎም ሪኦምና። ተገሪሞም ሲ፣ ገለ ገለ ይብሉ። ኣንታ ወዲ፣ እቲ ሙዚቃ እኮ ሰማይን ምድርን እኮ እዩ ምስቲ ኣፍና ድብሎ ዘሎ። ናትና ከምዚ ብል ጨርባሕ ጨርባሕ ብል እቲ ካሊእ እዩ። ኣጣቒዖምልና ምሽ? ክኢልናዮ። በቃ ሞራል ረኺቡ። በቃ ክኢልናዮ፣ ክኢልናዮ። ሽዑ ንቤት ምሰውራ ከይደ። ቤት ምሰውራ ምስ ከድኩ፣ ባዶ ሓደ፣ ባዶ ክልተ መጀመርያ ነይረ። ካብ ባዶ ክልተ ንባዶ ሓደ፣ ካብ ባዶ ሓደ ኸዓ፣ ሕጂ ኣብ ባዶ ሓደ ከለኹ ወዲ ካርቱም እንታይ ይብለኒ? ትደርፍ ዶ ብለኒ። እቲ ተዛራባይ ምዃኑ ገለ ኣናውሰር ክትከውን ኢኻ ገለ ይብለኒ ነይሩ። ኣናውሰር መን ቅረጾ መሲልካ ሽዑ ኣናውሰር ክትከውን ኢኻ ተኢሉኒ ሲ መጺጽ ኮይነ ኣለኹ ማለት እዩ። ሃብቶም ወይ ጀንደ ኮይነ ኣለኹ ማለት እዩ። ሽዑ ንፈልጦም ብቐረባ ኸዓ እሳቶም እዮም ሓቂ ሓይሽ። ንኽልቲኦም ኢና ኣነ ንኽልቲኦም እየ ዝፈልጥ መጀመርያ። ዳሕራይ ንባዕሉ ወዲ ፈራዳይ ገለ ዝፈልጦም። በቃ እዋ ኣታ ኢለ ኣማኑኤል ባርጃ ዝበሃል ነይሩ። ከም ናይ መጺጽ ክትዛረብ ኢኻ እኮ ኢልኒ ኢለ። ሕራይ ዶ ክብሎ? ሕጂ ኣብቲ ቤት ምሰውራኻ እንታይ ኣሎ ጸገም መሲልካ? ወይ ክትመሃር ኣለካ ወይ ናይ ጅግንነት ስራሕ ክትሰርሕ ኣለካ። ባህሊ ማ ባህሊ። እንታይ ባህሊ? እንታይ ባህሊ ኢልካ? ገለ እዮም ዝብሉኻ። እቶም መታዕቢትኻ እኮ እዮም። እንታይ ኪድ ባህሊ ገለ ኢሎም ዝጸርፉኻ። ባህሊ። ባህሊ ኢልካ ጽረፍ። ባህሊ እዚ ሕጂስ ዓቢ ባህሊ ነው። ክልተ ትርጉም ዘለዎ እዩ ባህሊ። በቲ ብስነ ጥበብ ንሪኦ፣ በቲ ከዓኒ በቲ ናይ ካልቸር ናትና ማለት እዩ እቲ ባህልና ነው። ባህሊ እኮ እዩ ኮይኑ። ከምዚ ኢሉኒ ተበልኮስ፣ ችት፣ እሞ ምሳና ኣይትኸይድን ኢኻ ድሕሪ ሕጂ። ባህሊ ደኣ እንታይ ተርኳስ እንድያ? እብለኒ። ክገድፎ ድየ? ኣይገድፎን። እንታይ ደኣ ሓሸካ ንስኻ ተበልኮስ? ኣነ ደኣ ሰኣላይ፣ ታንከኛ፣ ገለ ኮሚታት። ኣነ ባህሊ ድኹን። ከይደ ምጽኤ ተበልኮ ንወዲ ካርቱም፣ ደሓን፣ ቁሩብ እሞ ጽናሕ፣ ነግረካ ኢና ኢልንስ፣ ከይጸውዓኒ ንኻልእ ሰብ ነጊርዎ። ክነግረካ፣ ናይ ብሓቂ ሽዑ ሓሚመ፣ ኢንፊጅን ተኺለ። ሓሚመ። ስለዚ ምጻኒ ናብቲ ባህልስ ሓሚመ፣ ሕክምና በቃ ረስንን ገለን ገይሩለይ። እወ፣ ክቱር ድሌት ነይርካ። እወ፣ ግብ እንደ ኢለ፣ ሕጉስ ኢለ ነይረስ ግብ ኢለ ነው። ግብ። ወላ ኩሉ ነገር ክስታይ ግን ሕክምና ደቂሰ። ሓን ገለ ኢለ፣ ሓውየ መጽየ ትምህርተይ ስለ ቅጽል ገለ፣ ባዶ ሓሙሽተ ምስ ከድኩ፣ ሕጂ ካብ ባዶ ሓደ ከለኹ ዕረፍቲ ንኸይድ ናይ 3 ወርሒ። ዕረፍቲ ትኸይድ። 6 ወርሒ ተማሂርካ፣ 9 ወርሒ፣ 6 ወርሒ ተማሂርካ፣ 3 ወርሒ ዕረፍቲ ኣላትካ። እንዳ ዜና እየ ድኸይድ ነይረ፣ ሓይሎም በረቐ። እንዳ ዜና። ጨንፈር ዜና እዩ ዝበሃል ነይሩ ሽዑ። ጨንፈር ሃገራዊ መርሓ፣ ሃገራዊ መርሓ ጨንፈር ዜና እዩ ዝበሃል ነይሩ ሽዑ። ከይደ። ድሓር ኣብቲ እንዳ ሓለዋ ጋንታስ ክራር ርእየ። ካብኦም እዮም፣ ካብቶም እንዳ ዜና እዮም እቶም ሓለዋ ጋንታ፣ ናይ እንዳ ዜና ሓለዋ ጋንታ ትበሃል ኣሎ። ኣብኡ ኮይነ ኣስማዓና ኢሎምስ ኢለ ስማዕ። ናይ ዋጋ ብሬን ክልተ ደርፊ። ሕጂ ናብ መን ኢኻ ደሊኻ ኢሉኒ። ኣብቲ እንዳ ምንቕቓሕ ደልየ ኢለዮ። ኣብ በዓል ዘምህረት ዮሃንስ ገለ ዘለዎ፣ ኣብ እንዳ ስእሊ ኸዓ ደበሳይ ነይሩ፣ ደበሳይ ተስፋጋብር ነይሩ። ኣኮይ እዩ፣ ናብኡ። ንዓና ይብል ኢሉ። ኣምጺንስ፣ ኣምጺኒ ከይኣኽሎስ እንታይ ኢልዎም እስከ? ዋ፣ ንፉዕ ደራፋይ ከኣ ድረፈልና በልዎ ኢሉስ ነዚኣ ዝንዛሕ ኣቢሉለይ ከይዱ። ከይድና። ትደርፍ? ወደርፍ። በዓል ስዩም ባርካ እዮም። ኣማኑኤል ባርያ። ገለ እዮም ጸኒሖምኒ። ትደርፍ? ወደርፍ። በል ጽናሕ እሞ ሓንሳብ ቅድም ክንቆርስ ሽዑ ትደርፍ ኢሎምኒ። ኣነ ኣይፈለጥኳን እታ ናቶም ጸገምሲ ኣይፈለጥኳን። ሕራይ ኢለዮም ዓቢ ድስቲ ገይሮም መኣዲ ኣውሪዶሞ። ዓቢ ድስቲ እኮ እዩ። ኣውሪዶሞ፣ እቶም ዝምገቡ ኸ ፍርቆም ስራሕ፣ እቶም ናይ ንግሆ ዝሓደሩስ ሽዑ እዮም ዝቆርሱ። ድሕሪኡ ኸዓ እቲኦም ከዓ ክኸዱ እዮም። ማለት ሰዓት 8 ገለን ኮይኑ ንቑረስ ኢሎም ምስ ወስዱና። እቲ ድንሽ፣ ድንሽ እኮ እዩ ኣብ ሃገር ዝፈረየ። ሃገር ሽዑ ሕርሻ ናቶም ነይርዎም እንዳ ዜና እቲ ላዕሊ። እቲ ድንሽ በዚ መሊኡ እዩ፣ በቲ ድስቲ መሊኡ ኣሎ። ክንደይ ግን ትወሃብ? ሓንቲ ፍረ። ትወሃብ። ሓንቲ ፍረ። ሓንቲ ንግሆ፣ ሓንቲ ምሸት፣ ሓንቲ ፋዱስ እያ። የለን፣ እስኻ ትሓስቦ ዘለኻ ብምሉእ ድስቲ ክትበልዕ። ኣጋጣሚ ኮይኑ ኣጋይሽ መጹኻ፣ ጦፍ ጦፍ ዝበሃል ኣሎ መጹኻ፣ ወይ እውን ሓደሽቲ ተመደብቲ መጹኻ፣ መቑነን እዩ። ኣነ ከምኡ ተዘይገብር ከኣ እዚ ናጽነት እዚ መጸን እየ ዝብል። ኣነ ገርመኒ ናይ ብሓቂ። ገለ ሰባት ኣብኣ ከለኻ ቅጽለልካ፣ ሓይሎም ንኢደ ስርሓት ዝነበረ፣ ንማሕበራዊ ጉዳይ ዝነበረ፣ ንእንዳ ዜና ዝነበረ፣ ዝጋደል ዝነበረ ኮይኑ ዘይስምዖም ሰባት ኣለዉ ኣብዚ። ኣይኮነን። ኩሎም ስንኩላን እዮም፣ ወላ ኣብቲ እንዳ ዜና ዘለዉ ህሩማት እኮ እዮም። ኩሎም ጸበል ጥዒሞም እዮም ናብኡ መጺኦም። ግን ብዓቢኡ ኸዓ እቲ ገድሊ ናይ ከብዲ ኸዓ ኣለካ፣ ርአ ሕሰቦ። ሓሓንቲ፣ ደሓር ሓሓንቲ ተዋሂቦም ገለስ ክንደግም ንጽበ ኣለና። ንዓና ይበል ሕጂ ናትካ መግቢ ተሪፍና ኣሎ፣ ንዓና እዩ። እንታይ ክገብር? ድረፈልና። ዋ! እታ ደምዓስ እዚኣ ኮይና? እታ ደምዓ ነው? ደምዓስ መኣዲ ኢኻ ትበል፣ በሊዕካ ቀዳማይቲ መኣዲ፣ ካልኣይቲ መኣዲ። ልዕሊ እታ ሓንቲ ድስቲ ሓንቲ ደርፊ። በቃ ደርፊ ጀሚረ። ናይ መን? ናይ በዓል ፍሒራ። ፍሒራ ብጣዕሚ እየ ዝፈትዎ ነይረ። ብጣዕሚ እየ ዝፈትዎ ንፍሒራ። ፍሒራ፣ ወዲ ትኹል፣ ኩሎም እዞም ደረፍትና ኮታስ ኩሎም ንፈትዎም እየ። ሽዑ ኣደ ዲኺ ኣደ ስድራ፣ እታ ዓባይ ገረብ፣ ገለ። ሽዑ ካልኣይ ውድባዊ ጉባኤ ስለ ዝነበረስ፣ ሽዑ ግዜታት እየን ተደሪፈን እተን ደርፍታት ከኣ። ዳሕራይ ባዶ ሓሙሽተ ምስ ተመለስኩ ናብታ ሕቶኻ ክምለስ፣ ባዶ ሓሙሽተ ምስ ተመለስኩሲ፣ እዚ ደርፍ ኢሎም ነጊሮምለይ። ፍጹም ኣለም ጽዋዕ ኣቢሉ፣ ወዲ ባሻይ ስዉእ፣ ሕጂ ተሰዊኡ ወዲ ባሻይ፣ ፍጹም ኣለምን፣ ፍጹም ኣለም ሸወደን ኣሎ። ክልቲኦም ኮይኖም ባህሊ መሪጾምኒ። ናይ መን ደርፍ? ናይ መን ደርፍ ተበልኑስ? ናይ ፍሒራ። ድረፈልና እስከ ደሪፎምኒ። ጽቡቕ ድምጺ ኣለካ፣ ሓዞ፣ ንጽውዓካ ኢና ብሉኒ፣ ሕራይ ኢለዮም ከይደ። ከምታ ናይ ወዲ ካርቱም ከይትኾነኒ ኸዓ ፈሪሐ። ኣብ ውሽጠይሲ ካልእ ሕማም ከየጥሪ። ደሓር ወላ ኣብቲ እንዳ ዓበይቲ ትበሃል ባዶ ሓሙሽተ ገለ ሰብ ኣኪብካ ምድራፍ ጀሚረ። በቲ ትደርፈሉ፣ በቲ ትደርፈሉ። በረኻ ንወፍር ነርና ኢና ካብ ነፈርቲ ክንሃድም። ኣብ መንገዲ ተሰሪዐ ከለኹ ምድራፍ ጀሚረ። ስጋብ እታ ቦታና ንበጽሕ። ደርፍ። በቃ ባህሊ ኮይነ ሽዑ፣ ባህሊ። ኦኬ። ደርፊ ጀሚረ፣ ሽዑ ግጥሚ ህበኒ ወዲ ኣለም። ዜማ ብኻልእ ተሰሪሓ ትመጽእ፣ ግን ዘይተሰማማዕቲ ኮይና፣ እሞ ከምዚኣ ዘይንገብራ ገለስ፣ በቃ ከምዚ ክስታይ ኮይነ፣ በቃ ዕሉል። ሓንቲ ዓመት ትምህርቲ ተሪፈ ሽዑ። ኣድህቦይ ብምሉእስ ናብኡ ኮይኑ። ስለ ዝተረፍካ፣ ሓንቲ ዓመት ባህሊ ለብዘበን ኣይትምረጽን ኢኻ ኢሎምኒ። እዋ፣ ክሓምም? ደሓን። ወላ ፍርቂ ዓመት ኣእትዉኒ፣ ግን መንፈዓት የሪኢኹም ኣእትዉኒ ኢለ። ኣርባዕተ ወርሒ እሶም ጀሚሮም ትሬኒንግ፣ ልምምድ፣ ገለመለ ኩሉ ጀሚሮም ገለዚ፣ ኣነ ኣይተመረጽኩን ኣለኹ፣ ኣይኣተኹን፣ ትምህርትኻ ግበር እየ ተባሂለ። ንዕኦም ክሕጉስ ጥዋዕዋዕ ተባሂለ። ኣብቲ ሚድ ሰሚስተር ገለ ዝበሃል ኣለካ፣ ጽቡቕ ነጥቢ ኣምጺኤ። ኦ፣ ሕጂ ንዓ ባህሊ። ናብኣ። ኦሮማይ ክስታይ እንድያ ኮይና፣ እዛ ነኺስካ ኣላ። መጠመቒት እያ ኮይና፣ እታ ባህልስ ፈትየያ እየ ድሕሪ። ኦኬ። ድሕሪ 90 ናበይ ኣቢልካ? ድሕሪ 90 ካብ ዓራርብ ማይ ስለ ሕጽረት ዝነበረ፣ ብዝሒ ሰብ ከኣ ስለ ዝነበረ፣ ኣነ እታ ናሕና ዝነበርናያ ጋንታ 3-0 ንዓራግ ኢና ከድና። ዓራግ ጥዑም ቦታ እዩ። ዓራግ ከድና፣ ግን እቲ ንጥፈታት ናይ ባህሊ ኣይነበረን። ዝሒሉ። ኣሲ ጸገማት ነይርና። ሓደ ኣብ ልቺ ዘይብሉ ቦታ ኢና ኣቲና ዘለና። ወላ እቲ መዕቆቢና እውን ሽዑ ሓንቲ ኣንደርግራውንድ ንኹላትና እያ፣ ሙቐት እዩ። ሰሶቤትና ኸኣ ኢና ነይርና። ማለት ባዕልኻ ትሓጽራ ኣብዚኣ ትድቅስ። ከምኡ ኢና ነይርና። ግን ኣይገደፍኩዎን ኣነ ሃይሎም። ኣይገደፍኩዎን። ብምሒር ምድራፍ ለይትን መዓልትንሲ ክራር ሒዘ ስቕ ኢልካ ምባል ገለሲ ኣራዊት ክትጽውዓልና ኢኻ እብለኒ ነይሩ። ሓደ ወዲ ገዳም ዝበሃል ነይሩ። ኣበይ ኣሎ እንድዒ ሕጂ? ብሓቂ ጠሪዕለይ እብለካ ኣለኹ። ኣብታ መራሒት ጋንታ ከይዱ፣ እዚ ኣራዊት ክጽውዓልና ኢልዎ። ምኽንያቱ ኣነ ንዓራግ ቀደም ፈልጣ እየ። ቅድሚኦምሲ ፈልጣ እየ። ዋላ ኣብኡ ዘለዎም ካልኦት መታዕቢተይ እውን ፈልጥዋ እዮም። እሱ ጋሻ እዩ ንዓራግ። ተመን ምስ ረኣየ ንሱ ግራጭ ከብዱ ገለ ዝበሃሉ ነይሮም። ተመን ምስ ረኣየሲ በቃ ብሰንኪ እዮም ዝመፁ ዘለዉ ኢልና። ብሰንከይ። ብጥቕኡ ሓሊፉ ብሰንኪኻ ይበሃል። ሕጂ ካባይ ይዓቢ ስለ ዝነበረ ኸዓ ሃርመኒ። እምኒ ገይሩ ሃርመኒ ገለ ክገድፎ ድየ እሞ? ኣይገድፎን እየ። ይኸይድ ርሑቕ ከይደ ገለ ሽዑ እንታይ ተረዲእና መሲልካ ጽቡቕ ክስታይ ኮይኑ ጥቓ እንዳ ባህሊ ኸዓ ነይርና ሽዑ። ባህሊ ውድብ ሲብታ ጥቓ እያ ነይራ ሽዑ። እዚታት ከዓ ድሓር ናብኦም እንዳኸድካ ገለ መለ መፂኡ ማለት እዩ። ድሕሪኡ ምጥርናፍ ጉጅለ ባህልታት ናይ ህዝባዊ ግንባር ኣብ ዓራግ ክስንዳ መፅአን። ኣብ ህይወተይ ተሓጎስኩሉ ነገር እዩ ክነግረካ። እሳን ናፅነትን እየን ዘሐጉሳን ንዓይ። እዛ ናፅነት ምምፃን እታ ምጥርናፍ ባህልታት ናይ ህዝባዊ ግንባር ናይ ብምሉአን ክፍለ ሰራዊታት ኣብኡ መፅአን። ገለ ገለ ክፍለ ሰራዊታት ዘይመፅአን ነይረን፣ ምኽንያቱ ካልእ ክስታይ ነይርዎ ንኸውን እንድዒ። እሶም ምስ መፁ ሙሉእ ባህሊ ዝኾንኩ ኮይኑ ተሰሚዕኒ። ኣብቲ ሓደ ወስደካ ኣነ እኮ ደርፊ ከምዚ ናትኩም ትብሎ ኣስማዓኒ እስከ ብለካ። ንባዕሉ እኮ እዩ ትሬኒንግ ዝገብር፣ ዝለማመድ እኮ እዩ ዘሎ። በረኻ ሒዝካ ዓራግ ገለ በቲ በረኻታት እዩ ዝኸይድ ዘሎ። ሓነይ ኣጆኻ እስከ ድረፍ ብለካ። ስጋብታ እንዳ ሽንቲ ተብፅሖ እንዳደረፍካሉ ትኸይድ። ኣብ እንዳ ሽንቲ ሽዑ ርሕቕ ርሕቕ ኢልካ ሽን ይብለካ ንሱ። እሱ ርሕቕ፣ እስኻ ትርሕቕ ክብለካስ ናይ 30 ሜትሮ 40 ሜትሮ እኳ ትርሕቕ። እንታይ ይገብር ኣሎ ንሱ? ነተን ናቱ ደርፍታት ይደጋግም ኣብኣ ኮይኑ። ኣሃ፣ ባህሊ እባ ስቕ ኢላ ኣይኮነትን ትደርፍ፣ ትለማመድ እያ ማለት እዩ። ከምዚ ትገብር እያ ኢለ ኸዓ ካብኦም ከዓ ሓፊሰ ወሲደ። ሕጂ ሽዑ ብምሉአን ባህልታት ከም ዝብለካ ምስ ተኣከባ ንዓይ ከም ህዝባዊ ጠቒሞምኒ እዮም ብጣዕሚ። ማለት ናይ ብምሉአን ኣሃዱታት ዘዝተፈላለየ ደርፍታት ከጽንዕ ክኢለ። ኣይገደፍኩዎን። ሕራይ እሞ ህዝባዊ ትካቦ ዛጊት ሕጂ እቲ ተዘክሮታት ንድሕሪት ምልስ ኢልካ ኢኻ ብቓላትካ ክትገልጸልና ጸኒሕካ፣ ጽቡቕ ዝኾነ መምርሂታት ኢኻ ሂብካና። ግን ሕጂ ዋላ ተጨባጢ ኣብነት ክኾነና ከኣ ነቲ ብቕዓትካ ከኣ ከመይ ከም ዘሎ፣ ብፍላይ ከኣ ኣብዚ ሕጂ እዋን ምስ ኢንስትሩመንታት ወይ ከኣ መሳርሒታት ናይ ሙዚቃ ምልከትካ ከመይ ከም ዝመስል መታን ክንሪኦ እውን ነዞም ክቡራት ተኸታተልቲ ናይ ማራ ኢንተርቴይንመንት ከኣ እስከ ገለ ንእሽተይ መዘናግዒት መቐይሮ ክትኮነና እሞ ክራር ተስማዓና እስከ። ክብረት ሃበልና። እቲ ብቕዓት እኳ ከም ቀደሙ ኣይከውንኒ፣ ምኽንያቱ የለን። ሕጂ እዚታት ሓፂን ኣለዎ፣ ገለ ጠዋዊ እዩ። ግን እታ መጀመርያ ንዓይ ዘላመደትኒ ማለት ቀዳይት ደርፊ ናይ ዕቑባ ጋብር ደርፊ እያ። ሃሪምያ። ቅድሚኡ ግን እንታይ ክብለካ ደልየ ሓየሎም፣ ድሕሪ 90ስ ንዓራግ ከድና እኒኤለካ። ዓራግ ምስ ከድና ብዙሕ ደርፍታት እዩ ሰሚዕናዮም ኣብኡ። ሓደ ካብቲ ዝሰማዕናዮ ደርፍታት እንታይ እዩ? ኣብኡ ከለና እያ ናጽነት መጽያ። ዓራግ ከለና እያ ናጽነት መጽያ። ሽዑስ መን ደይባ ነይራ መሲልካ ኣብታ ስቴጅ? ክፍለ ሰራዊት 70። ከም ዝበልኩኻ ኣይርስዕን እየ። ዋላ ሽዑ ትደርፍ ነበረት ጓል እየ ክነግረካ። ኢትዮጵያ ወልዱ። ኢትዮጵያ ወልዱ እያ ትደርፍ ነይራ። እንታይ እያ ትብል እታ ናታ ደርፊ? ጎምበል ኢሎምኻ ጎምበል ጎመራ፣ ሎሚ ደቀምሓረ ጽባሕ ኣብ ኣስመራ። ሕጂ ክልተ ነገር እዩ። ባህሊ ምእካቦም ደስ ኢሉኒ እንዶ። ክፍለ ሰራዊት 52 ከኣ ኣብ 1986 ኣብ ሓምለ ሓደጋ ኣጓኒፍዎም ነይሩ። ሽዑስ ኣለኹ ኣነ ኣብኡ። ውሕጅ ተገምጢሎም ማኪና፣ በዓል ክብሮም ዝበሃሉ ጃዘር ሽዑ እዩ ተሰዊኡ። ንሰለማዊ ወዱ ጀማል ዝበሃል ቆልዓ ህፃን ነይሩ፣ ሽዑ እዩ በታ ውሕጅ ከይዱ። ምጥርናፍ ናይታ ዓራግ ዝረኣናያ ጉጅለ ባህልታትሲ ገለ ነገር ከኣ ንድሕሪት መሊስኒ። ብፍላይ በዓል ኤልሳ፣ በዓል ኣሮን፣ በዓል ሓይለኣብ ሰላሊዓ ምስ ረኣኹዎምሲ ነቲኦም ጉጅለ ባህሊ ጽቡቕ ገይረ ስለ ዝፈልጦም ነበርኩ። ንበዓል ክብሮም ዝዝክር ነይረ። እቲ ክብሮም ጃዘር ሓጺር እዩ፣ ረጒድ እዩ፣ ጃዘር ንፉዕ እዩ። ከም ዝብለካ ዘለኹ ዳርጋ ምሻለካ ነቲ ጥበብሲ ኩሉ እቲ ደራፋይ እቲ ኣብ ህዝባዊ ግንባር ተሰሊፈ ዝብል ሰብሲ መስዋእቲ ኣለዎ። ኣብቲ ሃሉ ኣብቲ ሃሉ መውጋእቲ ኣሎ፣ ኣብቲ ኣሎ፣ ኣብቲ ኣሎ። ዝያዳ ግን ምስ ተጠራነፉስ ከምዚ ጨና ናጽነት እውን ጨንወና ነይሩ ተይለካ ከይሕሱ ደኣ እምበር ሕጂ ከምዚ ምሽ ኣለካ ገስጊሶም ዓዲ ቀይሕ ዶ በዚ ዶ ገለ ከኣ ኣሎ እቲ ዜናታት። መጀመርያ ፍርቂ ለይትን ፈረቓን እንዳደረፉ ከለዉ ችቸሮ በጺሖም ኢላ እዛ ዲሲ ትዛረብ። ሰላሊዓ እዩ ቀዳማይ ጥይት ተኩሱ። ኣብታ ጎቦ ነይሩ ኩሹፍ ተዓጢቑ ስሕብ ኣቢሉ ንላዕሊ ተኩሱ። ሂታ ተበልዎ። ዋእ፣ እዛ ዲሲ ዲኹም ስዲ ትብልዋ እንድዕላ ባዕላ ትፈልጥ። ችቸሮ ኣትዮም ኢላ። ብምንታይ ሰሚዕካ ንስኻ ኢሎሞ። ብመይ ሰሚዕካ? EPLF ችቸሮ ጥራሕ እያ ትብል ነይራ ኢሎም። ኣነ ስሒቐ ኢሎም። ኢትዮጵያ ወልድኻ ሽዑ ትደርፍ ኣላ። ጎምበል ኢሎምኻ፣ ጎምበል ጎመራ፣ ሎሚ ደቂ ኣምሓረ፣ ጽባሕ ናብ ኣስመራ ትብል ዘላ። በቃ ቶክቶሮግሮግ ኮይኑ ስቕ ኢልካ ዝሰማዕካዮ ዘይብልካ። ኣቋርጹ፣ ኣቋርጹ ተባሂሉ። መቸም ኣብቲ ባህልታት፣ ኣብቲ ደርፍታት ተኣትዩ ሽዑ ተቐጺሉ። ምስናድ እዩ ነይሩ፣ ዝስነዱ እዮም ነይሮም። ድሕሪኣ ዘይረሳዕኩልካ፣ ንጽባሒታ ሬድዮ ተወላዕካ፣ ድምጺ ሓፋሽ ብጀካ እዛ ኤረና ንዕባ ውዕሎ ተዘይኮይና ካልእ ዋላ ሓንቲ የለን። ዋ፣ ድምጺ ሓፋሽ ኤርትራ ኣስመሮም፣ ኣስመሮም ሃብተማርያም፣ ኣቦና ኣስመሮም ሃብተማርያም፣ ድምጺ ሓፋሽ ኤርትራ፣ ኣንታ መጽያ፣ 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 ዓወታት ክነግሩና እዮም። ጽንሕ ተበልካ ኸኣ ሰዓት 10 ኮይኑ። ሽዑ ወይኒ ጅግና ህዝባዊ ሰራዊትና ክትብልን መን ከሰሚዕዋ ኣዝሊቖም ድያ ክትብል፣ ኣትዮም ድያ ክትብል፣ ጅግና ህዝባዊ ሰራዊትና ናይ ወይኒ እንድሕር መጺኡ ወይ ኣስመሮም ተመጺኡ ፍሉጥ እዩ እቲ መቓልሕ፣ ፍሉጥ እዩ። ጅግና ህዝባዊ ሰራዊትና ሕጂ ናይ ኣባላት ብረት እዩ ዘለና ንሕና። እተን ኣባላትና፣ እተን ኣለይቲ ናትና፣ መምሃራንና ገለ መለሲ ብረት ኣለዎም። ተረዲእካ ኣሎ? ኣብቲ ገዝኦም እዩ ዘሎ። ዓወታት ናይ ህዝባዊ ግንባር ናይ ሜዳ ከኣ ብምንታይ ኢኻ ትገልጾ? ብተኹሲ ንላዕሊ። 8 መጋቢት ትመጽእ ንላዕሊ። 1 መስከረም መጽእ ንላዕሊ ኢና ንትኩስ። ሓድሽ ዓመት ተኾይኑ ንላዕሊ ኢና ንትኩስ። ትትኩስ። ከምኡ እዩ እቲ ዓወታትካሲ ርሺ ማለት እኮ። እዚ ርሺ በሎ። ደሓር ኣነ በዛ ቀረባ ኮይነ ናብታ ገዛ ናይ እንዳ ኣባላት ናብታ ከውሒ ጽግዕ ኢለ ብኣ ኮፍ ኢለ ስቕ ኢለ ዝሰምዕ። ነብስኻስ ነግረካ እዩ ሓይሎም ብልቢ። ንዕባ ትምህርቲ ኺዱ ኣይንኸይድን። ድምፂ ሓፋሽ እንታይ ኮይና? ንሳ ከይሰማዕካ ከኣ ኣይትኸይድን ኢኻ። ሰዓት 7 ኢና ኸኣ ድምፂ ሓፋሽ ንሰምዕ። ንሳ ከይሰማዕካ ኣይትኸይድን ኢኻ እኮ። እንዳቆረስካ ንሳ ሰሚዕካ ኢኻ ትምህርትኻ ትኣቱ። ጅግና ህዝባዊ ሰራዊትና ክትብልን ከውሒ እንድያ ነይራ እታ፣ በዚኣ ሒዛትኒ እታ እምኒ። መን ከብላ? በቲ ኣውፂኤያ ብጉያ። እሾኽ ክንዲ ዝኸውን ኣትዩኒ ኣሎ ብእግረይ። ጎየ ናብታ እንዳ ኣባላት ኣትየ ነዛ ተዓፃፊት ብረት ባዕለይ ኣምፂኤ ባዕለይ። እንታይ ሰሚዕካ ትብሉስ? ፍሉጥ እንድዩ፣ ጅግና ህዝባዊ ሰራዊትና ኣስመራ ኣትዮም ተባሂሎም ይብላ ኣሎ እቲ ሓደ። ኢለ እንድየ መን ክገዝፋ ነዛ ብረት ንላዕሊ። ንላዕሊ ገፀይ ተረጉረጉረጉረጉረጉ 30። እታ ካልእ ሰብ ስቕ ኢላ ትዕንድር ነፀላ ኣባላትና ግን፣ ህዝባዊ ግንባር በሊሕ እንታይ ገይሮም መሲልካ? በዚ ንዕንድር ኩሉ ከባቢ ሽሕን ገለን ሰብ እዩ ብዚ ሆ ድብል ዘሎ። እቶም ሓለፍትና ግን፣ እቶም ኣባላትና ግን ሓላፍነት ኣብ ልዕሌና ስለ ዘለዎም፣ ሕርቃን ናይ ኣስመራ ካብ ደብረ ዘይቲ መጺኣ ከይትሃርም ነፋሪት መታን እኮ እዩ። ሓጎስኩም ተቋጻጸሩ ተኣለዩ፣ ነፈርቲ ከይመጻ ተባሂሉ። ነፈርትስ ክመጻ ክእላ እየን፣ ሓቂ እዮም። ስጋብ ባዕልና ሆ ንብል ሓንሳብ ገለመለ መን ክሰምዖም? ኣነ ንላዕሊ ትኩስ፣ እቲ ሓደ ምንጥለኒ ትኩስ፣ እቲ ሓደ ምንጥለካ ትኩስ። እቶም ኣባላትናስ ድሕሪት ሰብ እዮም ብረቶም ሒዞም። ሕጂ፣ እንታይ ተጉሄኒ ነይራ? ሓንቲ ክንድዚኣ ትኸውን ኣብቲ ናይ ናጽነት ኢድና ኣይሓወስናን። ግን ደሓን ኢና ማለትሲ ራብዓይ ክፍሊ በጻሕና ኢና። ሓደ እሱ ኣሎ። እቲ ይፈራረቐካ እቲ ሓጎስ። እቲ ዋይ ከይተጋደልና መጺኣ ናጽነት ትብል። ኣነ ኸዓ ሓንቲ መዓልትስ ኣብ ስተጅ ከይደየብኩ ናጽነት መጺኣ። ኣሲ ደይበ ግን ናይ ቤት ሰውራ ኮይኑ። ከምቶም ዓበይቲ ባህሊ ገለስ ከይደየብኩ። እዚኣ ኸኣ ኣላትኒ ኣብ ርእሰይ። ኩሉ ኢንስትሩሜንት ክኽእል ነይሩኒ ገለመለ። ምክንያቱ በዓል ማንዲብል ፍረዝጊ ርኣያ፣ ፍረዝጊ ርኣያ ሲ ተሃሪሙ ፖርት ሱዳን ምስ ኣተወስ ድሕሪኡ መፅዩ ደርፊ ስሚዕና። ትጋገይ ኣነ እውን እጋገ፣ ኣብ ወዲ ሰብ ቀደም ዝተሓገገ፣ ትጋገይ ኣነ እውን እጋገ፣ ኣብ ወዲ ሰብ ቀደም ተሓገገ፣ ንበይንና ፍጹማት ክንከውን እምኒ ኮናን ገረብ ወይ ሓፃውን ትብል ደርፊ። በዓል ሙናየ ሙና፣ እዚ ሕጂ ከምዚ ኣብ ኣስመራ ናይ ጋዕዳ ምሽ ትበሃል ኣላ። እሱ ካብ ክራር ጌርካ ክትሰምዖ ከለካ ክጥዕም ማለት እዩ ሓይሎም ሓወይ። ብሓቂ ብዙሕ ነገር ኣለዎ፣ ብዙሕ ነገር ኣለዎ። በዓል ሚሻ ዝበሃሉ ደረፍቲ ነይሮም። በዓል እዛ ሃና፣ ሃና ፋሲል እዩ መጀመርያ ደሪፍዋ ኣብ ስቴጅ። እንዳ 85 ሲ ሳክስፎን ገለ ነይርዎም፣ ትራምፔት ገለ ነይርዎም። ፋሲል ክደርፋ ከሎ ዝከረኒ። እዚታት ከምዚኦም ኮይነ ዘይምምፀይሲ ሓሪቐ። ጅብታ ድበልካኒ ግን እንደ እቲ ብቕዓት እኳ የለን፣ እቲ ኢዳውን ኣቢና እዩ። ዓርኪ ኣርባዓታት ዘርባዕባዕ እኮ ኣቲና ኢና እንተ ሓይሎም። ነጆ ኩሉ የመልክዓልካ እዩ። በዓል ኪባራሻ ፍርዲ ክንሃባሉ፣ ህዝባዊ ቃልስና ክዕወት ምዃኑ ኣይትረስዕኦ ናይ ሓፋሽ ምዃኑ። ኣለዉ ጓሓላሉ ሓፋሽ መታለልቲ፣ ኩኑዓት መሲሎም ንድሕሪት ኮተቲ፣ ይጽበዮም ኣሎ ሰውራዊ ሓለንጊ። ውስኽ ኣብለኒ ገለ። ኣብ ሜዳሲ ኩሊኖ ህዝባዊ ግንባር ኩሊታ ኣሲ ሕጂ የሐንቂቖምና እዮም ንዓና። መርዓታት ከኣ ትርኢኻ፣ ዝምድና ዝበሃል ኣሎ፣ ገለ ዝበሃል ኣሎ። እንታይ ይሓስብ ነይረ መሲልካ ኣነ? ዝምድና ምስ ገበሩስ ኣጋጣሚ ብሓደ ድፋዕሲ እንተተሰዊኦምሲ እንታይ ይስምዖም ይኸውን ትብል ኢኻ? እንታይ ይስምዖም? ኣሲ ሰበይትኻ ኣብ ቅድሜኻ ክትስዋእስ እንታይ ይስምዓካ? እዚኣ እኳ ዳሕራይ ከማን ዳሕራይ ክንዕልላ ንኸውን ሓንትላ ስራሕ ብኣ መጸት፣ ገለ ነገር ኣለዎ። ግን ከተፍቅርካ ኣይኮንካን ወጺኻ። ሃገር ኣፍቂርካስ ንሃገር ናጽነት ከተምጽእ ኢኻ ወጺኻ። ርዲኻላ? እሳ ከምኣ፣ እስኻ ከምኣ ኢኻ። ናይ ሓባር እቲ ዘይተርፍ ተፈጥሮ፣ ሕጊ ተፈጥሮ ግን ምስቲ መትከል፣ ምስቲ ዕላማ ኸኣ፣ ገለ እቲ ውድብ እኮ ገጂፍ ውድብ እኮ እዩ። ዝምድና ፍቅድ፣ ድወለድካዮ ምዕብየልካ፣ ዲስፕሊን ምህረካ፣ ኩሉ እኮ እዩ። ዩኒቨርሲቲ ዝብልዎ ያታትና ኣለዉ። ልክዕ እሱ እየ ኣነ ዝኣምነሉ። ሕጂ ብዚኣሲ ብዕቱብነት፣ ኳሬንቲ ዝበሃል እዩ። ሕጂ ወዲ ኣሃዱና ነይሩ፣ ኢዱ ካብዚኣ ተቖሪጻ ኣላ። ንፉዕ ክራሪስት እዩ ነይሩ። ሕጂ ምንታይ ይሃርም እንዳይ። በዚ ጋሽ ባርካ ኣሎ ሓረስታይ ኮይኑ ገለ ኢሎምኒ። ኳሬንቲ እዩ ዝነግረኒ። እንታይ እያ ትብል እታ ደርፊ መሲልካ? ከምዚ ኣብ ሓደ ኮይኖም ዝምድና ዝገበሩ እያ። ግን ከኣ ይፈላለዩ። ኣሃዱ ወይ ቦታ ይፈላለዩ። ወላ መስዋእቲ በሎ ደሓን። ብዕቱብነት ዝግለጽ ፍቕሪ ብጸይቲ ብጻይ። ሓያል ቃልሲ ዝወለዶ ብዝምድና ምልላይ። ብሓንሳብ ምንባር ኣሎ፣ ከምኡ እውን ምፍልላይ። መትከል ሕይል ካብ ፍቕሪ ናይ ሕልና ቀያዳይ ኢልዋ። ከቢድ መልእኽቲ። እቲ ብቬሎ፣ እቲ ብገለ፣ እቲ የለን። ምኽንያቱ መትከል ቀይድካ ኣሎ፣ ሕጊ ተፈጥሮ ከዓ ፈቒድልካ ኣሎ እቲ ውድብ። ሸቶ ብራሾ ናይ ኮምፒሽታቶ የለን። ትሕቲ ዓዳይ ኣብ ትሕቲ ገረብ እዩ። ሰውራዊ ዕላል እዩ። ከምዚ ሰበይትኻ ዓርክኻ ኮይናሲ እንዳ ሕጽኖት ገለ ትዕልል ኣይኮነትን። መርሓባ ብጾት ተኢልካስ መርሓባ ኣታ ንዓበል ኮፈ ንዓብ ተወዲኣ። ፍቕራዊ ህይወትካ ከይዕለልካስ መን ምዃንካ ከይፈለጠትካ ገለ ኣባሓጎኻ እኮ ኣይትበጽሕን እያ። ሓይሎም በረቐ። ንስኻ ኸኣ ዋላ ፋጥና መሓመድ በላ። ወዲእካ እንታይ ገለ ከይፈለጥካስ ጋሻ መጸካ ብኣ ትፈላለ። እዛ ደርፊ እዚኣ ብጣዕሚ እያ ትንክፈኒ። ኩላ እያ ድኽእላ ነይረ። ወላ ብዛ ዓሰብ እየ ዝሰርሓላ ነይረ። ግን ሎሚ ጠፊኣትኒ እብለካ፣ ከምቲ ክስታይ ኣይኮነትን። ቁሩብ ጫፋ ዋላ። ብዕቱብነት ዝግለጽ ፍቕሪ ብጸይቲ ብጻይ፣ ሓያል ቃልሲ ዝወለዶ ብዝምድና ምልላይ፣ ብሓንሳብ ምንባር እውን ኣሎ፣ ከምኡ እውን ምፍልላይ። መትከል ዕይል ካብ ፍቕሪ ናይ ሕልና ቀያዳይ። ሜጀር ይመስለኒ ሓኒቕኒ። ሓቀይ ድየ? ከምኡ እዩ ዝኸውን ዘሎ። ናይ ግድን፣ ትፈልጦ ኢኻ። ከምኡ እዩ ዝኸውን። እሺ፣ ኖ፣ ኖ፣ ጽቡቕ ኣለኻ። ከምኡ እያ ትብል። ኣነ እውን ከማኻ ይሻቐልን ኣለኹ፣ መድሃኒት ካባኻ እናተጸበኹ፣ መስርሕ ሰውራ ኮይኑ ካብ ተፈላለና፣ ኣብ ናይ ፍቕሪ ሓሳብ ግን ብሓደ ኣለና እያ ትብል እታ ደርፊ። ብጣዕሚ ጽቡቕ። ህዝባዊ ትካቦ ኣብ ሾው። በል እሞ እቲ ናይ ቀዳማይ ገጽ ዕላልና ኣብዚ ክንዛዝም ኢና። ናብቲ ናይ ካልኣይ ገጽ ድሕሪ ናጽነት ዝነበረ ዕላላትና ክንሰጋገር ኢና። ክቡራት ተኸታተልቲ ማራ ኢንተርቴይንመንት፣ ኣብዚ ቀዳማይ ገጽ ከነካይዶ ዝጸናሕና ምስ ህቡብ ፍቱው ስነ ጥበበኛ ህዝባዊ ትካቦ ኣብ ሾ ሓደ ዓሚቕ ዝኾነ ትምህርቲ ወይ ተመክሮ ናይ ህይወቱ ቀሲምና ክንከውን ተስፉ እየ፣ ርግጸኛ እየ ኸኣ። ኣብ ካልኣይ ገጽ ናይ ድሕሪ ናጽነት ህይወቱ፣ ሞያኡ ኣበይ ኣበለ፣ ንዑ ዝድህስስ፣ ክሳብ እዚ እዋን እዚ እንታይ ዓይነት ንጥፈት ነጥፍ ኣሎ፣ ኣብ ሃገራዊ ኩነታትከ እንታይ ኣበርክቶ ገይሩ ዝድህስስ ከኣ ንሞያኡን ንህይወቱን ንኻልእ ተመክሮታቱ ዝገልጽ ናይ ድሕሪ ናጽነት ትሕዝቶታቱ ድሕሪ ዝሓጸር መሰጋገሪ ክንምልሰኩም ኢና። ምሳና ሓቢርኩም ትከታተሉ ደጊመ ብልቢ ይዕድመኩም።